ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሕጂ እውን ሳልሳይ መዓልቲ ጅሮ ዲ ኢጣልያ ቅድሚ ቁሩብ ትለይ ደቓይቕ ተወዲኡ። መቸም ታሪኽ ናብ ታሪኽ በቃ ፍሉይ ነገር እዩ ዘጋጥም ዘሎ። ቢንያም ሕጂ እውን ኣብቲ ገለ ካብቶም ዓበይቲ ናይ ቮላታ ስፔሻሊስት ዝኾኑ ከም በዓል ማርክ ካቨንዲሽ፣ ካብ ዳርጋ ናይ ዓሰርተታት ዓመት ተመክሮ ዘለዎም፣ ፋቮሪት ዝነበሩሉ ኣብኡ ተወዳዲሩ ራብዓይ ወፂኡ ኣሎ። I mean, seriously, I think እቲ ፖዚሽን ናቱ ደኣ ሃስይዎ እምበር፣ right, he was there. So፣ እዚ ሰብ እዚ ፖቴንሻል ከም ዘለዎ፣ መቸም ንሕና ንብሎ ኮይና ዓለም ምሉእ ትብሎ ዘላ እንድያ። So amazing and crazy። ክትኣምኖ ኣይትኽእልን ኢኻ። I can't believe this። I mean፣ ልበይሲ ክትመልቕ ቁሩብ ተሪፍዋ ጸኒሑ። Really። ምኽንያቱ፣ already ኣብቲ 5 kilometers፣ 4 kilometers፣ 3 kilometers ክተርፍ ከሎ፣ I was so nervous፣ because እቲ ኣመጻጽኣ ናቱ፣ እቲ ከመይ ገይሮም ከርቭ ይገብሩ ነይሮም፣ ድሓር ካብ ሌፍት ሳይድ ናብ ራይት ሳይድ ቀይሩ ገለመለ፣ ቁሩብ ከኣ ዝተረፈ መሲልኒ ጸኒሑ። I was really position ደኣ ሃስያቶ እየ ዝብል ዘለኹ እምበር፣ እታ ፖዚሽን ናቱ ጽቡቕ እንተትነብር ነይራ፣ I think ቮላታ እውን ምሃረመ። ግን ስቲል እዚ ናይ ፍላት እዩ ነይሩ፣ ኣብ ጎልጎል ኣብ ጽርግያ እዩ ነይሩ ብዓብዩ። ብጀካ ንእሽተይ ስቴፕ ኣብ ሃንጋሪ ሳልሳይ ደረጃ ማለት እዩ። ስለዚ ኣብዚ ስፔሻሊስት ናይ ቮላታ ኣለዉ ናይ ጽርግያ፣ ማርክ ካቨንዲሽ፣ ካልብ ኣውስትራልያዊ፣ ካልኦትን ብዙሓት ፌቨሪት እዮም ነይሮም። ከም ትሪእዎ ዘለኹም ኣብ ስእሊ እውን ክሰደልኩም ኢና፣ ኣብ ድሕሪት ክገብረልኩም እየ። ንቢንያምሲ ለስ ፋቮሪት እዮም ቆጺሮሞ ነይሮም ከማን። Actually, more favorite ልዕሊ ነይሮም። ብጀካ እቲ ማርክ ካቨንዲሽ፣ I think ካልኦት ኣለዉ ድዮም ኣብ ቅድሚኡ ከማን፣ I'm not sure. So፣ ክሳብ ክንደይ ነቲ ፐርሰፕሽን ናቶም ሻተር ገብሮ ኣሎ፣ ነቲ ሓሳባቶም፣ ትጽቢታቶም፣ ዝሓልምዎን ዝገብርዎን ዝዛረብዎን ዘለዉ እቲ ትንተና ይርኦ ነይሩ። ሎሚ ንብዙሓት ዘይተኣደነ ታሪኽን ዝናታትን እናተመለሱ ሂቦም ነይሮም። But this guy, this guy is right there. I think ገና፣ ገና፣ ገና ብዙሕ ታሪኽ ክገብር ከም ዝኽእል ይረኣየካ። ምኽንያቱ፣ I think እቲ ናይ ቮላታ ልዕሊ ኩሉ እቶም ናይ ብሽክሌታ ስፔሻሊስትስ ንዓኹም ንገድፈኩም። ኣነ ሳይክል ሓደ ሰብ በቲኹ እንተተዓዊቱ ብዙሕ ኣይስዕበንን እዩ። መብዛሕትኡ ግዜ ክተኣኻኸቡ እየ ዝደሊ። ስለምንታይ? እታ ቮላታ ወይ እታ ስፕሪንቲንግ ክሪኣ ስለ ዝደሊ። ምኽንያቱ ኣብኡ ዘሎ ኤክሳይትመንትን ቴንሽንን ፍሉይ እዩ። ብኡ ዝዕወት ከኣ ዝያዳ ዓወት ይበኒ። ስለዚ እቲ ናይ ቢንያም ዓወት ኣመና እዩ ዝምስጠኒ ዝገርመንን፣ ብቐዳማይ እታ ካልኣይቲ ዝወፀላሲ ሙሉእ ለይቲ እሱ ጥራይ ክረኣያ ሓዲሩ። I can't believe that። እታ ቪድዮ ኮፒራይት ስለ ዘለዋ ክነእትዋ ኣይንኽእልን ኢና። ኣብዚ ግን I don't know ክንደይ ግዜ ርእየያ። Still, I am so, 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 so happy በቲ ዝገብሮ ዘሎ ከምዚ ዓይነት excitement and happiness ብስፖርት። We haven't had this. So, thank you, thank you, thank you, thank you, ቢንያም። You're giving us this special feeling and unite ይገብሮ ኣሎ ነቲ ህዝቢ ኣብ ኩሉ the same feeling. It's not about Eritreans፣ ናትና ጥራይ ኣይኮነን እዚ፣ the whole Africa ኢሜጅ ትረክብ ኣላ፣ ፖዚቲቭ ኢሜጅ። ምኽንያቱ ስፔሻል ኣብ ከምዚ ጌምስ ዝግበር ውፅኢት ብዙሕ ብዙሕ ተራ እዩ ዘለዋ፣ ፐርሰፕሽን ናይ ሰባት ንምቕያር፣ ኣተሓሳስባቶም ደይ ቱ ደይ ዝርእዩኻ ሰባት፣ ብሽክሌታ ክዝውር ተሪኻዮም ዝግረሙ ሰባት ኣለዉ እዮም። ኣጋጢሞምኩም ይኾኑ እዮም። ብሽክሌታ ምዝዋርሲ ዘይከኣል ንኣፍሪቃውያን ይመስሎም። ናው ብሽክሌታ ምዝዋር ጥራይ ዘይኮነሲ ኣብቲ ብሽክሌታ ቀዳሞት ዝወፁ መንእሰያት ኣፍሪና ኣለና። Imagine about this፣ ክሳብ ክንደይ ነቲ ፐርሰፕሽን ናይ ሰባት ከም ዝቕይሮ። እዚ ድማ ስእሊ ናይ ኤርትራ፣ ስእሊ ናይ ኣፍሪቃ ክቕይር ዝኽእል ኣበርክቶ ዘለዎ እዩ። እወ፣ ቢንያም ናይ ኤርትራ ጸገም ክፈትሓልና ኣይኮነን። ቢንያም will not solve our problem. He can't. ተራ ሰብ እዩ እዚ። እንታይ እዩ ግን፣ እንታይ ዘርእየካ? Despite እቲ ኩሉ ዘለና ብድሆታት፣ ጸገማት፣ ሽግራት፣ you name it፣ ኩሉ ዓይነት ጸገም ከለና፣ we have this guy, not only one guy፣ ሓደ ሰብ ጥራይ ኣይኮነን ዘለና። ሰለስተ ኣብ ጅሮ ዲ ኢጣልያ ኣሳቲፍና ኣለና። ሰለስተ ሰባት at the same time. So, I think they are the only Africans ከማን። So, this is a very, very good start. ኣብ ከምዚ ብድሆታት ከለና ኣብዚ ዝበጻሕናስ፣ ኣታ እዚ መንእሰይና ዕድል እንተዝወሃቦስ ናበይ ኮን ምበጽሐ ኢኻ ትብል። And, I mean፣ ናበይ ኮን ምበጽሐ ጥራይ ኣይኮነን፣ ኣበይ በጺሑ ኣሎ እውን ምርኣይ የድሊ። ኤርትራዊ ኣብ ኩሉ ዓውዲ ተሪኢኻዮ፣ ኣብ ምዕቡል ዓለም ተሰዲዱ ብባሕሪ ካብ ሞትን ሓያትን ወፂኡ ኣብ ክንደይ ደረጃታት ዩኒቨርሲታትን ካልእ ኣብ ሳይንስን ኢንጂነሪንግ ኣብ ኩሉ ዓውዲ ተማሂሩ ላዕሊ በፂሑ ኣሎ። ክንደይ ካብኡ፣ ኩሉ ኣይብልኒ፣ ክንደይ ካብኡ ሲ ክንደይ ካብ ኣብ ኣፍሪቃ ወረቐት ኣብ ዘይብሉ ዓበይቲ ቢዝነሳት ገይሩ ንሃገራት የንቀሳቕስ ኣሎ። Go to Angola, go to Juba, South Sudan, go to Uganda and many other African countries. እንታይ ማለት እዩ? ኤርትራዊ ከም ኤርትራዊ ማለት እዩ፣ ዕድል እንተተዋሂብዎ ብዙሕ ተኣምር ክሰርሕ ዝኽእል መንእሰይ፣ ብዙሕ ተኣምር ክሰርሕ ዝኽእል ሓያልን ጻዕራምን ህዝቢ እዩ። ነዚ ድማ ኢና ነቲ ፖቴንሻል ናቱ ንኽነብሮ ንስኻ ከምዚ ሕማቕ በብሕማቑ ጥራይ ዘይኮነሲ ሞራል እውን ክትህቦ ዘለካ። እወ፣ ኣብ ዓድና ዘሎ ጸገም ክንፈትሖ ኣለና። ሽግር ኣለና። ዓቢ ፖለቲካዊ ሽግር ኣለና። ዓቢ ኢኮኖሚካዊ ሽግር ኣለና። ዓቢ ፖለቲካውን ካልእ ማሕበራውን ጸገማት ኣለና። ኣብዚ እዋን እዚ ሽግር ኣለና። ነዚ ግን ብሽግራትና ንሓድሕድና ብምብላዕን ምብኣስን ምጽርራፍን ኣይኮናን ንፈትሖ። እንታይ ደኣ ነቲ መንእሰይ ኤምፓወር፣ ሞራል ብምሃብ ብምትብባዕ ክትገብር ትኽእል ኢኻ። You can do everything. You can be everything. ኩሉ ክትገብር፣ ኣብ ኩሉ ክትከውን፣ ኩሉ ዓይነት ሰብ ክትከውን ትኽእል ኢኻ ብምባል ተሞቲቬት ጌርናዮ። They can do it for sure. This is my message for you. ስለዚ ናይ ሎሚ one powerful message፣ ሓንቲ ፍልይቲ ደርፊ ምሳኣ ኮኔክት ክንገብራ ኢና እዛ ቪድዮ። ኣምባሳደረይ ትብል ናይ እስቲፋኖስ ዘማች ኢና ክንወስድ፣ because this guy is our ambassador። ኣብ ዓለም ደረጃ ኣብ ወርልድ ስቴጅ ረፕረዘንት ይገብረና ኣሎ፣ ሽም ይህበና ኣሎ፣ ኤርትራ ኤርትራ የብለና ኣሎ። ፓራለል ድማ ንኣፍሪቃ እውን ሓደ ዓቢ ፖዘቲቭ ኢሜጅ ንቕድሚት የምጽእ ኣሎ። ኣፍሪቃ ብኒውስ ብውግእ ብዕግርግር ትመጽእ ዝነበረት፣ now they are coming for something special. Of course፣ ከም ዝበልክዎ ሽግራትና ንኽንፈትሕ ሞር ፓወር ክህልወና፣ ሞር ኢንጌጅድ ኮይና፣ ሞር ሞቲቬትድ ኮይና ንኽንሰርሕ እዩ ዝዕድመናን ዘተባብዓናን ሞራል ዝበናን ዘሎ። This is my message for you. I am ሕጂ ነዛ ደርፊ ሕጂ ትመጽእ ዘላ ዴዲኬት ንቢንያም ጌርና፣ ንዑ ጥራይ ዘይኮነስ ንኩሎም እቶም ኣትለትስ ኣብ ሳይክሊንግ ጥራይ ዘይኮነስ ኣብ ካልእ ዓውዲ እውን ኣብ ጉያ ኣብ ኩሉ ኩሉ ዝገብርዎ ዘሎ ተኣምራታዊ ስርሓት። Thank you very much. Continue to do that. ነቲ ዘለኩም ድማ ናብ ኔክስት ጀነሬሽን ንኽሰግር ኩልና ክንጽዕር ኣለና እናበልኩ ናብዛ ቢዩቲፉል ሶንግ ክገድፈኩም እየ። Let's go. Thank you so much. If you love this, share love. ኣክንዲ ባእስን ጽልእን ሼር ንገብር፣ ፍቕርን ሓጎስን ሞራልን ሼር ንግበር so that we can be happy and proud and do more. እዚኣ እታ መሰጅ ናተይ። Thank you very much. Let's go.